ዝኸበርኩም ተዓዘብቲ፣ ብቴክኒካዊ ምኽንያት ዜናና ኣብ ልክዕ ሰዓቱ ዘይምቕራቡ ይቕሬታ እናሓተትና፣ ንሎሚ ዝተዳለዉ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ፈለማ ኣርእስተ ዜና። ፖሊስ ኤርትራ ትግባረ መደባት 2023 ብምግምጋም ኣብ እማመ ውጥን ስራሕ 2024 ዘትዩ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ኣብ ማሕበራዊ ድሕነት ኣተባባዒ ስራሕ ከም ዝዓመመ ገሊጹ። ኣብ ከተማ ዓዲ ቀይሕ ንሳዕቤናት ትምባኾን ሽጋራን ዘብርህ ኣስተምህሮ ተዋሂቡ። መንግስቲ ቡሩንዲ ምስ ሩዋንዳ ንዘራኽብ ዶባት ከም ዝዓጸወ ኣፍሊጡ። መንግስቲ ብሪጣንያ ንዩክሬን ናይ 2.5 ቢልዮን ፓውንድ ወታደራዊ ሓገዝ ከም ዝህብ ኣፍሊጡ። ሩስያ ኣብ ኣህጉር ኤውሮጳ ቀዳመይቲ ዝበልጸገት ሃገር ኮይና ከም ዘላ ፕሬዚደንት ቭላድሚር ፑቲን ኣፍሊጡ። ዝርዝር ዜና። ፖሊስ ኤርትራ ትማሊ ኣብ ኣስመራ ኣብ ዝገበሮ ኣኼባ ትግባረ መደባት 2023 ብምግምጋም ኣብ እማመ ውጥን ስራሕ 2024 ዘትዮም። ነቲ ኣኼባ ዝተኸታተለ ወኪል ኤሪና ዳንኤል ወልዱ ዘዳለዎ ጸብጻብ ኣሎ። ያዕቆብ ገብረትንሳኤ ከቕርቦ እዩ። ኣብቲ ሓለፍቲ ጨናፍር፣ ኣዘዝቲ ዞባታት፣ መደበራት ፖሊስን ካልኦትን ዝተረኽብሉ ኣኼባ፣ ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ ዘቕረቦ ጸብጻብ፣ ምስ ዓመተ 2022 ብምንጽጻር ብደረጃ ሃገር ገበናት ብ8.2 ሚእታዊት፣ በደላት ድማ ብ14.6 ሚእታዊት ከም ዝወሰኸ ገሊጹ። ንሓደጋታት ተሽከርከርቲ ብዝምልከት፣ መጠን ሓደጋታት ካብቲ ናይ 2022 ብ4.4 ሚእታዊት እኳ እንተነከየ፣ ብዘጋጠመ 3523 ሓደጋታት፣ 128 ሞት፣ 1616 ከቢድን ቀሊልን መቑሰልቲ፣ ከምኡ እውን ልዕሊ 42 ሚልዮን ናቕፋ ዝትመን ክሳራ ኣብ ንብረት ከም ዝወረደ ኣፍሊጡ። ጥሕሰት ሕጊ ትራፊክ ንምቁጽጻር ኣብ ዝተዓመ ስራሕ፣ 7886 መራሕቲ መካይን ብሓደገኛ ኣመራርሓ፣ 389 ብኣልኮላዊ መስተ፣ 2472 ብዘይተሓደሰ መምርሒ ፍቓድ፣ 14,050 መቐነት ብዘይምጥቃም፣ 11,836 ተሽከርከርቲ ድማ ዓመታዊ ምርመራ ቦሎ ኩላውዶ ብዘይምግባር ተኸሲሶም ሕጋዊ ስጉምቲ ከም ዝተወስዶም ኣነጺሩ። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ መወዳእታ፣ 1559 ገበናትን 12 በደላትን ፈጸምቶም ዘይተለለዩ ተባሂሎም ተመዝጊቦም ምህላዎም ብምጥቃስ፣ መደበራት ፖሊስ ተወሃሂደንን ምስ ሕብረተሰብ ተሓባቢረንን ንምቅልዖም፣ ከምኡ እውን ብትሕቲ ዕድመ ዝፍጸሙ ገበናት ንምንካይ ዕቱብ ጻዕሪ ከም ዝካየድ ኣብሪሁ። ተሳተፍቲ ኣብ ዝቐረብ ጸብጻብ ድሕሪ ዘካየድዎ ገምጋም፣ ንጥፈታት ፖሊሳዊ ኮለላታት ፓትሮል ብምሕያል ገበናትን ሓደጋታት ተሽከርከርትን ብ5 ሚእታዊት ምጉዳል፣ ገበን ናይ ምቅላዕ ዓቕሚ ምብራኽ፣ መርመራ ፈጸምቶም ዘይተለለዩ ገበናት ምሕያል፣ ከምኡ እውን ሰግረ-ዶባዊ ገበናት ናይ ምብዳህ ዓቕሚ ከም ምባል ኣብ ዝብል ውጥን ስራሕ 2024 ዘትዮም። ኣብ መወዳእታ፣ ኣብ 2023 ኣብ ዝተሰላሰለ ፖሊሳዊ መደባት ብሉጻት ኮይኖም ዝተረኽቡ ትሽዓተ ኣባላትን ሓንቲ መደበር ፖሊስን ብኣዛዚ ሓይልታት ፖሊስን ጸጥታን ብርጋዴር ጀነራል ስምኦን ገብረድንግል፣ ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይን ናይ ኣፍልጦ ወረቐት ምስክርን ገንዘባዊ ሽልማትን ተዓዲሎም። እዚ ከምዚ ኢሉ እንከሎ፣ ኣብቲ ኣጋጣሚ ኣገዳስነት እሩም ባህርያትን ስነ ምግባርን ኣብ ወሃብቲ ኣገልግሎት ዝብል ኣስተምህሮ ብኣባል ማእከል ትካላዊ ብቕዓት ኤርትራ ዶክተር ታደሰ በየነ ቀሪቡ። ኣተባባዒ ስራሕ ከም ዝዓመመ ኣብ ዘካየዶ ግምጋማዊ ኣኼባ ገሊጹ። ወኪል ኤሪና ዮናታን ዕብዮን ዘዳለዎ ጸብጻብ ሻም ተወልደ ከቕርቦ እዩ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል ኣብ 2023 ማሕበራዊ ድሕነት ዜጋታት ኣብ ምርግጋጽ ኣተባባዒ ስራሕ ከም እተዓመ ብ11 ጥሪ ኣብ ኣስመራ ኣብ ዘካየዶ ኣኼባ ገሊጹ። ኣብ ዝቐረበ ጸብጻብ፣ ልዕሊ 54.3 ሚልዮን ናቕፋ ደበስ ንስድራ ስዉኣት ክኽፈል ከሎ፣ ኣብ ውሽጢ ሃገርን ወጻእን ዝነብሩ ዜጋታት ዘበርከትዎ ልዕሊ 1.4 ሚልዮን ናቕፋ ን166 ዝምልከተን ስድራ ስዉኣት ከም እተመቓርሐ፣ ብደረጃ ኮም ዝተዋጽአ 267,760 ናቕፋ ድማ ን229 ጽጉማት ስድራ ስዉኣት ከም እተኸፋፈለ ተሓቢሩ። ብዘይካዚ፣ ኣብ ዝሓለፈ እዋናት ብንኡስ ንግዳዊ ትካል፣ ማለት ኪዮስክ፣ ንዝተጣየሳ 202 ኣለይቲ ዘኽታማትን ጽጉማትን ስድራ ቤታት ብዝተገብረ ምክትታል፣ 167 ህላውነተን ክረጋገጽ ከሎ፣ 35 ግና ኣብቲ እዋን ዳህሳስ ክርከባ ከም ዘይተኻእላ በሪሁ። ዕድላት ሽቕለትን ዝምድና ኣስራሕትን ሰራሕተኛታትን ንምፍላጥ ንዝተኻየደ ቁጽጽራዊ ስርሓት ብዝምልከት ድማ፣ 820 ትካላት ከም ዝተበጽሓ፣ ምስ ናይ 2022 ብምንጽጻር ድማ ብ20 ሚእታዊት ዕቤት ከም ዘርኣየ ተገምጊሙ። ሓላፊት ጨንፈር ወይዘሮ ጅምዓ ኢብራሂም ኣብ ዘስምዓቶ ቃል፣ እቲ ገምጋም ብልጫታትካን ድኻማትካን ብግቡእ ፈሊጥካን ኣለሊኻን ዝበረኸ ውጽኢት ንምስራሕ ድርኺት ዝፈጥር ምዃኑ ብምጥቃስ፣ ኣባላት ድልውነቶም ንውፉይ ስራሕን ንዝለዓለ ውጽኢትን ከረጋግጹ ኣዘኻኺራ። ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ዕዮ ኣቶ ወልደየሱስ ኤሊሳ ብወገኑ፣ ራእይ ሚኒስትሪ ባህሊ ዓያይነትን ኣፍራይነትን ብምኹስኳስ ክብሪ ስራሕ ዝኹልዕ ወለዶ ምህናጽ ምዃኑ ብምሕባር፣ ነዚ ንምስማር ኣብ 2024 ብዝሓየለ ውህደት ክስራሕ ተላብዩ። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደጊዮርጊስ ድማ፣ ስጡም ርክብ ምምሕዳርን ዞባን ሓያል ጻዕሪ ኣባላት ጨንፈርን እቲ ቀንዲ ረቋሒ ንውጽኢታዊ ስራሕ ስለ ዝኾነ ብዝለዓለ ከም ዝስርሓሉ ገሊጹ። ኣብ መወዳእታ ተሳተፍቲ ኣብ ቁጽጽር ትካላት፣ ኣፍልጦ ሕጊ ዕዮ፣ ዝርግሐ ልቓሕ፣ ከምኡውን ምድልዳል ዝምድናታት መሻርኽቲ ዘሎ ድኻማት ንምውጋድ ልዑል ኣድህቦ ክወሃቦ ተላብዮም። ኣብ ከተማ ዓዲ ቀይሕ ብጨንፈር ሚኒስትሪ ጥዕና ዞባ ደቡብ ዝተወደበን ሳዕቤናት ትንባኾን ሽጋራን ዘብርህ ኣስተምህሮ ንተምሃሮ ካልኣይ ደረጃ ተዋሂቡ። ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ፋርማሲ ኣቶ ጸጋይ ዓንደብርሃን ኣብ ዝሃቦ ኣስተምህሮ፣ ብደረጃ ዓለም 90 ሚእታዊት ተጠቀምቲ ፍርያት ሽጋራን ትንባኾን መንእሰያት ምዃኖም፣ እቲ ጠንቂ ድማ ትካላት መፍረ ፍርያት ትንባኾን ሽጋራን ዝኽተልኦ ሓደገኛ ናይ ምውዕዋዕ ኣገባብ ከም ዝኾነ ኣብሪሁ። ሳዕቤናት ሽጋራን ትንባኾን ኣብ ኣካላት ከይተራእየ ካብ 30 ክሳብ 40 ዓመት ስለ ዝገብር፣ ኪኖ እቲ ማሕበራውን ቁጠባውን ሃስይኡ ብሰላሕታ ኣሳጽዩ ዝቐትል ስለ ዝኾነ፣ ዜጋታት ብሓፈሻ መንእሰያት ተምሃሮ ድማ ብፍላይ ብንቕሓት ከወግዶ ተሓሳሲቦም። ኣብ መወዳእታ ኣቶ ጸጋይ፣ ኣወለፍቲ ነገራት ብናይ ባህሪ ለውጢ ንምምካቶም ስለ ዝከኣል፣ ነፍሲ ወከፍ ዜጋ ንቕሓቱ በሪኹ ምግትኦም እጃሙ ከበርክት ተላብዩ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ኣቶ ወልደኣብ ገብረ እግዚኣብሄር ኣብ ዝሃቦ መዛዘሚ ቃል፣ ተምሃሮ ንዝቐሰምዎ ኣስተምህሮ ኣብ ግብሪ ከውዕሉን ካብ ወልፍታት ክሕየቡን ምዒዱ። ዜና መስዋእቲ። ገዲም ተጋዳሊት ወርቁ ዘርኣይ ሃይሉ ኣብ መበል 75 ዓመት ዕድሚኣ ብ11 ጥሪ ብሕማም ተሰዊኣ። ኣብ 1971 ብጥሒሻ ኣብ ዝፍለጥ ምስጢራዊ ውዳበ ህዝባዊ ሓይልታት ተወዲባ ሃገራዊ ቃልሳ ንናጽነት ኣብ ኣዲስ ኣበባ ዝፈለመት ተጋዳሊት ወርቁ፣ ኣብ ወርሒ መጋቢት 1973 ናብ ሜዳ ወሪዳ ኣብ መሳርዕ ህዝባዊ ሓይልታት ሓርነት ኤርትራ ድሕሪ ምጽንባራ፣ ኣብ ተዋጋኢ ሰራዊት፣ ክፍሊ ሕክምና፣ ክፍሊ ህዝባዊ ምምሕዳር፣ ፖለቲካዊ ምንቕቓሕ፣ ሃገራዊ ማሕበር ደቂ ኣንስትዮ ኤርትራ፣ ከምኡ እውን ኮሚሽን ጉዳይ ኤርትራውያን ስደተኛታት ተመዲባ፣ ብዝተፈላለየ ጽፍሕታት ሓላፍነት ንህዝባን ሃገራን ብተወፋይነት ዘገልገለት ሓርበኛ እያ። ህዝባዊ ሓይልታት ኣብ እግሪ ተኽሉ ኣብ ዝነበረሉ ጽንኩር እዋን ካብ ዝተሰለፋ ውሑዳት ቀዳሞት ደቂ ኣንስትዮ ዝኾነት ገዲም ተጋዳሊት ወርቁ ዘርኣይ፣ ካብ 1987 ክሳብ 1992 ኣባል ፈጻሚት ሽማግለ ሃማደኤ ኮይና እውን ኣገልጊላ። ኣብ 1986 ምስ ስርዓት መርዓ ህዝባዊ ግንባር ሓዳር ዝመስረተት ገዲም ተጋዳሊት ወርቁ ዘርኣይ ኣደ ሓንቲ ውላድ እያ። ስነ ስርዓት ቀብራ ድማ ሎሚ 12 ጥሪ 2024 ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ዕዮን ማሕበራዊ ድሕነትን መስዋእቲ ገዲም ተጋዳሊት ወርቁ ዘርኣይ ሃይሉ ዝተሰምዖ መሪር ሓዘን እናገለጸ፣ ንስድራ ቤታ፣ መቓልስታን መሳርሕታን ጽንዓት ይሃብኩም ይብል። ዝኸበርኩም ተዓዘብቲ፣ ዝስዕብ ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። መንግስቲ ብሩንዲ ምስ ጎረቤት ሃገር ሩዋንዳ ንዘራኽብ መሬታዊ ዶባት ናይ ምዕጻው ስጉምቲ ከም ዝወሰደ ሎሚ 12 ጥሪ ብወግዒ ኣፍሊጡ። መንግስቲ ብሩንዲ ነዚ ዝወሰነ ወርሒ ታሕሳስ 2023 ምስ ዲሞክራሲያዊት ሪፐብሊክ ኮንጎ ብዘራኽብ ወሰናስን ሃገሩ ንዝተኻየደ ሽበራዊ መጥቃዕቲ ዝፈጸመ ሬድ ታባራ ተባሂሉ ዝጽዋዕ ዕጡቕ ጉጅለ ብሩዋንዳ ከም ዝድገፍ ብምኽሳስ እዩ። ሚኒስተር ውሽጣዊ ጉዳያት ብሩንዲ ብዝሃቦ መግለጺ፣ ሩዋንዳ መርገጺኣን ኣካይዳኣን ክሳብ እትቕይር ምስታ ሃገር ዝጸንሓ ዝምድና ናይ ምውንዛፍ ስጉምቲ ከም እትወስድ እውን ኣነጺሩ። ንኽሲ ብሩንዲ ዝነጸገ መንግስቲ ሩዋንዳ፣ እቲ ናይ ምዕጻው ዶባት ስጉምትን መትከላት ዞባዊ ምትሕብባርን ውድብ ሃገራት ምብራቕ ኣፍሪቃ ማለት EACን ዝጥሕስ ምዃኑ ብምግላጽ ኮኒንዎ ኣሎ። ብሩንዲ ምስ ሩዋንዳ ንዘራኽባ ዶባት ኣብ 2015 ምስ ዝፈጥረ ፖለቲካዊ ምትፍናን፣ ኣብ 2020 ድማ ለበዳ ኮቪድ-19 ንምቁጽጻር ብጠቕላላ ን7 ዓመታት ዓጽያቶ ምንባራ ጸብጻባት የረድኡ። ዲሞክራሲያዊት ሪፐብሊክ ኮንጎ ብወገና፣ ምብራቓዊ ሸነኽ እታ ሃገር ዝንቀሳቐስ ዕጡቕ ተቓዋሚ ሓይሊ M23 ብሩዋንዳ ከም ዝድገፍ ክትከስስ ምጽንሓ ይፍለጥ። መንግስቲ ብሪጣንያ ካብ ዝመጽእ ወርሒ ሚያዝያ ዝጅምር ንዩክሬን ናይ 2.5 ቢልዮን ፓውንድ ወታደራዊ ሓገዝ ከም ዝገብር ኣፍሊጡ። ቀዳማይ ሚኒስተር ሪሺ ሱናክ ነዚ ዝሓበረ ብ12 ጥሪ ናብ ከተማ ኪቭ ዩክሬን ብምጉዓዝ ምስ ፕረዚደንት ቭላድሚር ዜለንስኪን ካልኦት ላዕለዎት ሰብ መዚ እታ ሃገር ናብ ዘካየዶ ርክብ እዩ። ብዘይካዚ ናይ 18 ሚልዮን ፓውንድ ሰብኣዊ ደገፍ ከም ዘበርክት ቀዳማይ ሚኒስተር ሱናክ ወሲኹ ሓቢሩ። እቲ ወታደራዊ ደገፍ ናይ ነዊሕ ርቀት ሚሳይላት፣ ጸረ ነፈርትን ናይ ከቢድ ብረት ተተኮስትን ከም ዘጠቓልል ተገሊጹ። ሃገራት ምዕራብ ንዩክሬን ዝገብርኦ ዘለዋ ወታደራዊ ደገፍ እቲ ኲናት ዘውርዶ ኩሉ መዳያዊ ክሳራታት ካብ ምብኣስ ሓሊፉ ኣብ ሚዛን ሓይሊ ዘምጽኦ ለውጢ ከም ዘየለ ወታደራውያን ተዓዘብቲ ይሕብሩ። ሩስያ ንጀርመን በሊጻ ኣብ ኣህጉር ኤውሮጳ ቀዳመይቲ ዝበልጸገት ሃገር ኮይና ከም ዘላ ፕረዚደንት ቭላድሚር ፑቲን ብ9 ጥሪ ኣፍሊጡ። ደረጃ ዓለም እውን ብ5.3 ትሪልዮን ዶላር ኣብ ሓምሻይ ተርታ ተሰሪዓ ከም ዘላ ፕረዚደንት ፑቲን ወሲኹ ረዲኡ። ፕረዚደንት ፑቲን ቁጠባ ሩስያ ኣብ 2023 ካብ 3.5 ክሳብ 4 ሚእታዊት ዕቤት ብምምዝጋቡ ኣብ ደረጃ መነባብሮ ህዝቢ ዘተኣማምን ገስጋስ ተመዝጊቡ ከም ዘሎ ብተወሳኺ ሓቢሩ። ሃገራት ምዕራብ ኲናት ዩክሬን ኣመሳሚሰን ሩስያ ብቁጠባዊ፣ ወታደራውን ጸጥታውን መዳያት ንምርማስ ከም ዝሃቀና ይፍለጥ። ይኹን እምበር ኣብ ልዕሊ ሩስያ ዘካይድኦ ዘለዋ ኩሉ መዳያዊ ውዲታት ተመሊሱ ንዕዐን ከም ዝሃሰየን ጸብጻባት የረድኡ። ድሕሪ ምውላዕ ኲናት ዩክሬን ኣብ ኤውሮጳን ኣሜሪካን ተኸሲቱ ዘሎ ሕጽረት መሰረታውያን ጠለባት ህይወት ብቐንዱ ድማ ቀረብ ጸዓት ሳዕቤን ናይቲ ኣብ ልዕሊ ሩስያ ዝተወስደ ግጉይ ስጉምታት ምዃኑ ይጥቀስ። ዝኸበርኩም ተዓዘብቲ ዜናታት ቅድሚ ምዝዛምና ኣርእስታት ዜና ክንደግመልኩም። ፖሊስ ኤርትራ ትግባረ መደባት 2023 ብምግምጋም ኣብ እማመ ውጥን ስራሕ 2024 ዘትዩ። ጨንፈር ሚኒስትሪ ዕዮ ማሕበራዊ ድሕነትን ዞባ ማእከል ኣብ ማሕበራዊ ድሕነት ኣተባባዒ ስራሕ ከም ዝዓመመ ገሊጹ። ኣብ ከተማ ዓዲ ቀይሕ ንሳዕቤናት ትምባኾን ሽጋራን ዘብርህ ኣስተምህሮ ተዋሂቡ። መንግስቲ ብሩንዲ ምስ ሩዋንዳ ንዘራኽብ ዶባት ከም ዝዓጸወ ኣፍሊጡ። መንግስቲ ብሪጣንያ ንዩክሬን ናይ 2.5 ቢልዮን ፓውንድ ወታደራዊ ሓገዝ ከም ዝህብ ኣፍሊጡ። ሩስያ ኣብ ኣህጉር ኤውሮጳ ቀዳመይቲ ዝበልጸገት ሃገር ኮይና ከም ዘላ ፕረዚደንት ፑቲን ኣፍሊጡ። ባርከ ዝኸበርኩም ተዓዘብትን ሎሚ ዓርቢ 12 ጥሪ ሰዓት 9 ምሸት ዝተዳለወ ዜና መሰናድኦ ብዝተዛዚሙ ኣሎ። ብወገነይ ብሩኽ ምሸት።